ዓቢስኩም ዋላስ ከመይ ቀኒና? ኣምላኽ ይመስገን። እንቋዕ ብሰላም ናብ ቤት ኣምላኽ መጻኹም። እቲ ብዘይ ሰብ ኣብ ንምህረሉ ዝነበርና፣ እንቋዕ ብሰላም ናብ ቤት ኣምላኽ መጻኹም ክትብል ተኽእሎ የለን፣ ሓይሊ እውን የለን፣ እቲ ኩነታት እውን የለን እሞ፣ ኣምላኽ ይመስገን። ከምኡ ክንብል እንቋዕ ጎይታ ኣብቅዓና። ኣምላኽ ይመስገን። ካልእ ዝበለጸ ክብሪ ድማ ክንርኢ ኢና። ኣምላኽ ይመስገን። ናብቲ ናይ ጀሚርናዮ ዘለና ትምህርትታት ካብኡታት እየ ክብገስ። ናበይ ከም ዝዓልብ ኣይፈልጥን፣ ግን መንፈስ ቅዱስ ይፈልጥ። ከም መእተዊ ትኾነና ግን እንተ ደኣ ምሳይ ከተውጽኡ ክኢልኩም ጽቡቕ ነይሩ። እታ ናይ ካልኣይ ቆሮንጦስ 3:18 ደላ። ኣብ መወዳእትኡ ሲ፣ እቲ at the end of the day ሲ፣ ናይ እግዚኣብሔር ፍቓድ ወይ ድማ ናይ እግዚኣብሔር ሓሳብ ወይ ድማ ናይ እግዚኣብሔር ድሌት እንታይ እዩ እንተ ደኣ ኢልናስ፣ ኢልና፣ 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 ኢልና ኣብዛ ምድሪ እዚኣ ክንመላለስ ከለና ናብ ኣርኣያ ንወዱ ክንመስል፣ እሱ እቲ ናይ መጨረሻ ናይ እግዚኣብሔር ዕላማ ንሱ እዩ። ዋላ ኣብዛ ምድሪ እዚኣ እንነብሮ ዘለና፣ እንታይ እዩ ደሐጉሶ፣ እንታይ እዩ ዝደሊ ኣባና? ኦኬ፣ እቲ መጀመርያ ስጉምቲ ወሲድና፣ ኣምላኽ ይመስገን፣ ብእምነትን ብጸጋን ድሕነት ምስ ረኸብና፣ ኣብ መወዳእቱ ኣብዛ ምድሪ ግን እታ ናይ መጨረሻ ዕላማ ግን ንወዱ ክንመስለሉ፣ ፒሪየድ። እሞ ኣምላኽ ይመስገን፣ እዛ ጥቕሲ እዚኣ ሓቢርና እንተ ደኣ ከነንብባ ክኢልና ጽቡቕ ነይሩ። እቶም ኣብ ቤትኩም ኮንኩም ትከታተሉና ዘለኹም ኣሕዋት፣ ኣሓት ድማ ኣምላኽ ይመስገን። ምናልባት ብርግጽ ቀሊል ደይክኸውን ይኽእል እዩ፣ ግን ጨርባሕባሕ እንዳበልካ ኣብ ክሽነ እንዳኣተኻ ደይኮነ ወይ ኣብ ኮቦርታኻ ደይኮነ ማለት ና ኮይኑ ቃል ኣምላኽ ይዝረብ ኣሎ፣ እግዚኣብሔር ይዛረብ ኣሎ፣ ኣፍ ኣምላኽ ገይሩ እግዚኣብሔር ባርዩ ይዛረብ ኣሎ ኢልና ነቲ ቃል ከም ቃሉ ብስነ ስርዓት ክንሰምዖ ይግብኣና እዩ። ኣምላኽ ይመስገን። ካብ ጥቕሲ 18 ኩላትና እንተንቢብናያ ጽቡቕ ነይሩ። እንታይ እያ ትብል? ንሕና ኩላትና ግና ብቕሉዕ ገጽ ነቲ ክብሪ ጎይታ ከም ብመስትያት ጌርና እናጠመትናዮ፣ ከም ካብ መንፈስ ጎይታ ካብ ክብሪ ናብ ክብሪ ናብ ምስሊ ኣርኣያኡ ንልወጥ። ንሕና እዞም ኣብዚኣ ዘለና ዲና ኣይኮናን። ኩላትና፣ ኩላትና፣ ኩላትና ብቕሉዕ ገጽ ጎይታ ከም ብመስትያት እንዳረኣና፣ ብመስትያት እንዳረኣና እንተ ደኣ ዝልገስ ኣሎ፣ ከነልግስ ማለት እዩ። እንተ ደኣ ካብቲ ኣርኣያ ናይ የሱስ ዘይኮነ ነገር እንተ ደኣ ኣሎ፣ መስትያት እንዳረኣና፣ ንዕኡ እንዳኣለና፣ ካብ ክብሪ ናብ ክብሪ፣ ናብ ምስሊ ኣርኣያኡ ንልወጥ። ሓጻር ጸሎት ንግበር። ብሩኽ ኣቦና፣ ኣዚና ነመስግነካ ኣለና። እዚ ረፍድና ጎይታ ናትካ ሰማያዊ ዝኾነ፣ መለኮታዊ ዝኾነ ምድህሳስ ኣብ መንጎና ስለ ዘሎ፣ ብኣሕዋትና ጌርካ ድማ ኣምላኽና ንዓኻ ከነምልኽ፣ ዕቤትካ ክንርዳእ፣ ንዕቤትካ ድማ እግዚኣብሔር ጎይታ ከነማስው ሓይሊ ስለ ዝሃብካና ነመስግነካ ኣለና፣ ኦ ኣምላኽና። ሕጂ እውን ጎይታ፣ ከምቲ እግዚኣብሔር ጎይታ ሰራዊት ኣቦ ብናይ ኣምልኾ ክብሪ ኣብ ማእኸልና ዝጸናሕካ፣ ብሓይሊ ቃልካ ድማ ኣብ ማእኸልና እግዚኣብሔር ጎይታ ሰራዊት ኣቦ ክብርኻ ክግለጽ ንጽሊ ኣለና። ኩሉ ስጋን ደምን፣ ሓሳብ ስጋን ሓሳብ ደምን ደበለ ብወድኻ ብየሱስ ክርስቶስ ስም እንዳርሓቕና፣ ንዓኻን ጎይታ ንኽብርኻን ኩሉ ነፍሲ ወከፍ ሰከንድ፣ ነፍሲ ወከፍ ደቂቕ፣ ነፍሲ ወከፍ ሰዓት ክውዕል ብሽምካ ብሽም የሱስ ንጽሊ። ኣሜን። ኣምላኽና ዝተመስገነ ይኹን። ኣብ ከምቲ ኩላትና ሒዝና ንፈልጦ፣ ሒዝናያ ዘለና እታ ደጋጊምና፣ ደጋጊምና፣ ደጋጊምና ኣብዛ ዓመት እዚኣ ክንከዳ ዘለና ጥቕሲ እታ ናይ ካልኣይ ጢሞቴዎስ 3 17 እያ። ምናልባት ንምንታይ እያ ትደጋገም ደላ ንበሃል ንኸውን፣ ግን ጽቡቕ ሕቶ ክኸውን ይኽእል እዩ፣ ግን ጽቡቕ መልሲ ከኣ ኣሎ። ምናልባት ዘይሓለፍና ከይንኸውን፣ እንተ ደኣ ሓሊፍናዮ ግን ክንሓልፎ ኢና። ግን ኣምላኽ ይመስገን፣ ቃል ኣምላኽና ኩሉ ግዜ ሓድሽ ስለ ዝኾነ፣ ካብቲ መለለይኡ ድማ እንታይ እዩ? ንግዜኡ ዝኸውን ቃል እግዚኣብሔር ስለ ዝዛረብ፣ ወላ ተደጋገምካዮ፣ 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 እንታይ ዝኾነ ኣይኮነን፣ ድውዳእን ድብጻሕን ኣይኮነን። ኣምላኽ ይመስገን። እንታይ እያ ትብል? እቲ ኣብ መንፈስ ኣምላኽ ዝነፈሶ ጽሑፍ ነዚ፣ ነዚ፣ ነዚ ነገር ይጠቅም እትብል ነገር ኣብኡ ተጻሒፈን ኣለዋ። ኣነ ሓንቲ እየ ክወስድ ሎማዓንቲ። እታ ንምቕናዕ ይጠቅም። እታ ንምቕናዕ ይጠቅም እትብል ነገር ኣብኣ ኢና ሎማዓንቲ ብኣኣ ጀሚርና ኣብቲ ሓሳብ እቲ ኢና ክንውዕል። እቲ ጽሑፍ እንተ ደኣ ርኢናዮ፣ ኣብ መወዳእታ ሓደ ነገር እዩ ክንበጽሕ ደሊና ዘሎ፣ ንሱ ድማ እቲ ምጥቃም ድብል ነገር እዩ። እቲ ምጥቃም ድብል ነገር እዩ። እቲ ምጥቃም ድማ ኣብ ኩሉ መዳይ ናይ ህይወትና እዩ ክጠቕመና ዘለዎ። ኣብዛ ምድሪ እዚኣ ክሳዕ መወዳእታ ሒዙ ክጠቕመና ዝኽእል ነገር እዩ እዚ ናይ እግዚኣብሔር መንፈስ ኣብዚ ዝዛረበና ዘሎ። ኣብ ኣካይዳኻ፣ ኣብ ኣወጻጽኣኻ፣ ኣብ ስራሕኻ፣ ኣብ ትምህርትኻ፣ ኣብ ኣምልኾኻ፣ ኣብ ቃል ምንባብካ፣ ኣብ ጸሎትካ፣ ኣብቲ ኩሉ ናይ መንፈሳዊ ህይወትካ፣ ኣገልግሎትካ እትገብሮ ኩሉ እትዋስኦ ነገር እንታይ ይገብረካ? ይጠቕመካ። ይጠቕመካ። ኣብ ዓድና እንተ ደኣ ሓደ በሊዑ፣ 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 ብዙሕ ኣፓታይት ሃልይዎ እንተ ደኣ ፈጺሙ ነፍሱ ደየርኢ ኮይኑ እንታይ እዩ ዝበሃል? ብዙሕ ቃላት ክህሉ ይኽእል። በሊዐ ኣሉ። በሊዑ፣ በሊዑስ ነፍሱ ግን እንታይ ይገብር ኣሎ? ኣይጠቐሞን። ቃል ኣምላኽና ግን ከምኡ ኣይኮነን ኣዚ ዝብለና ዘሎ። እቲ ናይ እግዚኣብሔር መንፈስ ዝነፈሶ ጽሑፍ ዘበለ ምስ በላዕኻዮ ክጠቕመካ ኣለዎ። ነዚኡ ዝጠቅም፣ ነዚኡ ዝጠቕመካ። ንሱ ምስ ጠቐመካ እዩ ኩሉ ቅዲ ናይ ህይወትካ እንታይ ክኸውን ዝኽእል? ለውጢ ከርኢ ዝኽእል። ገለ ነገር ድማ እንታይ ናይ ክብሪ እግዚኣብሔር ክትርእየሉ እትኽእል ነገር። ካብ ክብሪ ናብ ክብሪ ክትከይድ እንተ ደኣ ኾንካ፣ ካብ ክብሪ ናብ ክብሪ ክትሳገር እንተ ደኣ ኾንካ፣ እዚ ናይ እግዚኣብሔር መንፈስ ኣምላኽ ዝነፈሶ ጽሑፍ ንሱ ምስ በላዕኻዮ ክጠቕመካ ኣለዎ እዩ ዝብለና ዘሎ። ሕጂ ኣብዚ ናይ ክልተ ነገራት ምውህሃድ ኢና ኣብዛ ጥቕሲ እዚኣ ንርኢ። እቲ ሓደ እንታይ ዝገብር እዩ? ናይቲ ዘቕንዕ እዩ። እቲ ካልኣይ ድማ ናይቲ ዝቃናዕ እዩ። እቲ ዘቕንዕ፣ እቲ ናይ እግዚኣብሔር መንፈስ ወይ ድማ ናይ ኣምላኽ ትንፋስ ዘለዎ ቃል ክኸውን ከሎ፣ እቲ ክቃናዕ ዘለዎ ድማ ኣነን ንስኻትኩምን ኢና። እቲ ዘቕንዕ ኩሉ ግዜ ኣብ ቦትኡ ሃልዩ፣ እቲ ዝቃናዕ እንተ ደኣ ፍቓደኛ ዘይኮይኑ፣ እቲ ክቃናዕ ዘለዎ ነገር ከይጠቐሞ ስቕ ኢሉ ክነብር ይኽእል እዩ ማለት እዩ። እቲ ቃሉ እንታይ ስለ ዘይኮነ እንታይ ገበረኩምን ኢልዎም ነቶም፣ እንታይ ገበረኩምን? ኣይጠቐመኩምን ኢልዎም። ኣይጠቐመኩምን፣ ምኽንያቱ ምስ መንፈስኩም እንታይ ኣይገበረን? ኣይሓበረን፣ ኣይተወሃሃደን፣ ኣይሓዝኩሞን። That's why ክጠቕመኩም ኣይከኣለን። ቀደም ከምኡ ኔርኩም፣ ሕጂ ድማ ከምኡ ኣለኹም። ቀደም ትቃወሙ ኔርኩም፣ ሕጂ ድማ ትቃወሙ ኣለኹም። ቀደም ነቲ ምድሓን የሱስ ክርስቶስ እንታይ ትገብርዎ ኔርኩም? ትነጽግዎ ኔርኩም፣ ሕጂ ድማ ትነጽግዎ ኣለኹም። ምኽንያቱ እቲ ዝፈሰሰ ቃል ኣይተወሃሃደኩምን፣ ኣይሓዝኩሞን። ስለዚ ናይቲ ዘቕንዕ ኣብ ቦትኡ እኳ እንተሃለወ፣ ናይቲ ዝቃናዕ ድሌትን ሃረርታን ተበግሶን ኤፈርትን ግን ወሳኒ እዩ። እቲ ዘቕንዕ ኩሉ ግዜ ኣብ ቦትኡ እዩ ዘሎ። እቲ ዘቕንዕ ኩሉ ግዜ እንዳቐንዐ፣ ቀደም በቕንዕ ነይሩ፣ ሕጂ የቕንዕ ኣሎ። ዝመጽእ ድማ ከቕንዕ እዩ። ንሱ ሰማይን ምድርን ክሓልፍ ፈጺሙ ዘይሓልፍ ህያው ዝኾነ ናይ እግዚኣብሔር እንታይ እዩ? ቃል እዩ። እቲ ዝቃናዕ ግን እንታይ እሞ ክንገብር? ኮሮና እንድያ ኮይና፣ እንታይ እሞ ክንገብር እንዳበለ እቲ ስጋ ካልእ ዝተለማመዶ ስለ ዘለዎ ክጠቕሞ ኣይከኣልናን። ስለዚ ኣይጠቐመኩምን። እዞም ክልተ ኣካላት ተደኣ ተወሃሂዶም ግን ናይቲ ዘቕንዕን ናይቲ ዝቃናዕን ናይዞም ክልቲኦም ምውህሃድ ግን ደሓር ምጥቃም ኣሎ። ኣብ ናብራ ዝጠቕመካ፣ ኣብ ህይወት ዝጠቕመካ፣ ኣብዛ ምድሪ እዚኣ እንታይ ኢልዎ? ኣብዛ ምድሪ እዚኣ ጥራይ ዘይኮነ ኣብታ እትመጽእ እውን እንታይ ይገብረካ? ይጠቕመካ። ካብ ክብሪ ናብ ክብሪ ድማ እንታይ ይገብረካ? የሳግረካ። እንታይ እንተ ደኣ ኾንካ? እንተ ደኣ እቲ ዘቐንዕ ሕራይ ክቐንዕ ኢልካ እንተ ደኣ ተቓኒዕኻ ማለት እዩ። እዚ ኣምላኽ፣ መንፈስ ኣምላኽ ዝነፈሶ ንእሽተይ፣ ንሱ ከም መእተዊ ኣገዳሲ እዩ። ምኽንያቱ ናቱን ናትናን ተራ እዩ ኣብ መወዳእታ ኣብ ጥቕሚ ክበጽሕ ትኽእል። እዚ መንፈስ ኣምላኽ ዝነፈሶ ጽሑፍ ብኻልእ ቀሊል ትግርኛ ኣምላኽ እንታይ ዝገበሮ ኢና ንዛረብ ዘለና? ኣምላኽ ዘተንፈሰሉ ኢና ንብል ዘለና። መንፈስ ኣምላኽ ዝነፈሶ ክንብል ኮንና ኣምላኽ እንታይ ዝገበረሉ? ዘተንፈሰሉ። ኣምላኽ ኡፍ ድበለሉ። ከምኡ ኢና ንብል ዘለና። ሓቂ ቃል ኡፍ ድበለሉ። ንሱ ኣምላኽና ኡፍ ምስ በለኸ እንታይ እዩ ዝኸውን ነገራት? ህያው። ናይ ግድን እዩ። ናይ ግድን እዩ። ንሱ ኡፍ እንተ ደኣ ኢልሉ ህያውነት ክግለጽ ኣብቲ ኡፍ ዝተባህለሉ ኣካል ናይ ግድን እዩ። That's why እዩ ቃል ኣምላኽና ህያው ክንብል እንኮለና ኣምላኽ ኡፍ ዝበለሉ፣ መንፈስ ኣምላኽ ዝነፈሶ፣ ኣምላኽ ዘተንፈሶ ኢና ንዛረብ ዘለና። ኣሜን። ቃል ኣምላኽና ሓደ ግዜ እንታይ ኢልዎ? በቃ ኣብዚ ምድሪ እዚ በቃ እንተ ደኣ ኣምላኽ ኮንካሲ ነዛ ዳንጎላ እዚኣ ኣብ ማቴዎስ 4 ኣላ እንታይ ግበራ ኢልዎ? ናብ እንታይ ቀይራ ኢልዎ? ናብ እንጀራ ለውጣ ኢልዎ። እንታይ ኢልዎ የሱስ ክርስቶስ? ሰብ ካብ ምንታይ? ኣይረኸብኩማን እንታ ቃል ደልያ ዘለኹ። ካብ ኣፍ ኣምላኽ ኢልዎ። ካብ ኣፍ ኣምላኽ ዝወፅእ ቃል እዩ ሰብ ዝነብር እምበር ኮነትል ናይ ዝበልዐ ኣይኮነን። ክንደይ ኩንታል ጣፍ በሊዕና ኣለና፣ እዝግሄር ዋንኡ። ስለዚ ሰብ ክነብር እንተ ደኣ ኮይኑ እዩ ዝብሎ ዘሎ፣ ካብ ናይ እግዚኣብሔር ኣፍ ቃል ብዝወፅእ እዩ ሰብ ዝነብር። ስለዚ እዚ መንፈስ ኣምላኽ ዝነፈሶ ንብል ዘለና እንተ ደኣ ንብል ኣለና፣ እንተ ደኣ ዝርድኣና ኣሎ ኮይኑ፣ እግዚኣብሔር ኡፍ ዝበለሉ ህያውነት ዘለዎ፣ ዝጠቅም፣ ዝዓዪ፣ ዝሰርሕ፣ ዝንቀሳቐስ፣ ህያው ዝኾነ ናይ እግዚኣብሔር ዘረባ፣ ናይ እግዚኣብሔር ሓሳብ፣ ናይ እግዚኣብሔር ልቢ ብዛዕባኡ ኢና ንዛረብ ዘለና። ጴጥሮስ ጽቡቅ ገይሩ ጽሒፎ ኣሎ። ነዚ ቃል እዚ ዝጸሓፍዎ ናቶም መንነት ወይ ድማ ከመይ ገይሮም ከም ዝጸሓፍዎ ክዛረብ ከሎ፣ 1:19 ኣለና፣ ሓቀይ? እንታይ እዩ ዝብል? እዚ ብዛዕባ እቲ ቃል፣ ሓይሊ ናይቲ ቃል ክዛረብ ከሎ፣ ዝጸንዐ ቃል ትንቢት ኣለና ምስ በለ፣ እዚ ጽኑዕ ዝኾነ ትንቢት ናይ እግዚኣብሔር ቃል ድማ ሰባት እንታይ ዝኾኑ እዮም ኢሎም? እንታይ ዝገበሩ ሰባት? ብመንፈስ ኣምላኽ ተመሪሖም ዝጸሓፍዎ ደኣ እምበረይ ናይ ሰባት ፍቓድ ዝተሓወሶ ነገር ኣይኮነን። ብፍቓድ ሰብ ኣይመጸን። ናይ ሰባት ታለንት፣ ናይ ሰባት ኣእምሮ፣ ናይ ሰባት ዋላ ናይ ቴዎሎጂ ፍልጠት PhD ዋላ ኣምጽዎ፣ PhD ዋላ ኣምጽዎ፣ ዋላ ካልእ ይምጻእ። ሕማቕ ኢኹም ክትብል ዘለኹ ቴዎሎጂ። ግን ናይ ሰባት ናቶም ቴዎሎጂ ዝተሓወሶ ነገር ኣይኮነን። ብናይ ሰባት ፍቓድ እዚኣ እንተ ትውስኸላሲ ጽቡቕ ነይሩ ነዚ ህዝቢ እዚ ኢሎም ሰባት ደምጽዎ ኣይኮኑን። እንታይ ደኣ መንፈስ ኣምላኽ እንታይ ምስ ገበሮም፣ ምሉእ ብምሉእ ምስ ተቖጻጸሮም፣ ድሌቶም ክዛረብሉ፣ ድሌቶም ክጽሕፍሉ ኣብ ዘይክእሉ ደረጃ ምስ በጽሑ፣ ናይ እግዚኣብሔር ኣፍ ኮይኖም ነዚ ቃል እዚ እንታይ ገይሮሞ? ጽሒፎሞ። ጽሒፎሞ። Like, I don't know, like 3 ዓመት ገለ ገለ ገብር ንእሽተይ፣ ናይ፣ I don't know፣ ናይ ክንደይ ትኾን? ሰዓት፣ 2 ሰዓት፣ ፍርቂ ሰዓት እዮም ኢሎምኒ፣ ግን ናይ ሰዓት ገለ ከምዚ ሰርጀሪ ነይራትኒ። ደሓር ኣብዚ ተይ መዘእተውለይሲ፣ I don't know። ክንደይ ሰዓት እየ ገይረ ኣይፈለጥኩ፣ እንታይ ኮይነ ኣይፈለጥኩ፣ ህይወተይ ኣብ ካልእ ረኺበያ። ሶ ኣብ ትሕቲ ቁጽጽር ናይቲ ዝኣተወ ነገር እየ ነይረ ማለት እዩ። ስለዚ ሰባት ነዚ ቃል እግዚኣብሔር ክጽሕፍዎ ከለዉ ኣብ ትሕቲ ምሉእ ቁጽጽር ናይ መንፈስ ቅዱስ ኮይኖም እዮም ጽሒፎሞ። ኣሜን። ዳትስ ዋይ እዩ ቃል ኣምላኽና ድማ እንታይ እዩ ዝኸውን? ናይ እግዚኣብሔር ኣፍ ኮይኑ ወይ ድማ ህያው ኮይኑ ዝነብር ዘሎ። ኣምላኽ ይመስገን። ሰማይን ምድርን ክሓልፍ ንሱ ግን እንታይ ኣይገብርን? ኣይሓልፍን ኢልዎ። ኣምላኽ ይመስገን። እዚ ቃል እዚ ዘለኣለማዊ ዝኾነ ቃል፣ ናይ እግዚኣብሔር ኣፍ ዘለዎ ቃል ኣብ ወረቐት ተጻሕፈ ኢና ሒዝና ንኸይድ ዘለና። ወረቐት ተጻሕፈ ዋላ ዝብርቕርቕ ተገበሩሉ፣ ዋላ ክንዲ ገለ መስቀል ዋትኤቨር ተገበሩሉ፣ እቲ ኣብኡ ዘሎ ሓሳብ ግን ናይ እግዚኣብሔር ሓሳብ፣ እግዚኣብሔር ዘተንፈሶ፣ እግዚኣብሔር ኡፍ ዝበለሉ፣ እግዚኣብሔር እንታይ ዝገበረሉ? ኣምላኽ ይመስገን፣ ናይ እግዚኣብሔር ነገራት ደኣ እምበር ሰባት ብፍቓዶም ደምጽዎ ቃል ኣይኮነን። ብዛዕባ እዚ ኤርምያስ ሓደ ግዜ እንታይ ኢሉ መሲልኩም? ኪድ ቃል ተዛረብ ምስ ተባሃለ፣ ኣነ ደኣ እንታይ ክገብር ኣይክእልን እየ ኣነ፣ ክዛረብ ኣይክእልን እየ ኣነ። ነዚ ቃል እዚ ኣነ ንክዛረብ እንታይ የብለይን ኢሉ፣ ብቕዓት የብለይን፣ ምኽንያቱ ንእሽተይ እየ። ደሓር ግን ኣብኡ ምስኡ ቅጽል ኣቢሉ ግን እንታይ ይብልሲ፣ እግዚኣብሔር ኣምላኽ ድማ ኢዱ ዘርግሐ። ሽዑ እንታይ ገበረ? ኣፈይ ተንከየ። ደሓርከ ቃላቱ እንታይ ገበረ ኢሉ? ኣብ ኣፈይ ኣንበረ። ኣምላኽ ይመስገን። እሱ ባዕሉ እንታይ ምስ ገበረኒ? ንሱ ባዕሉ እቲ ቃላቱ ኣብ ኣፈይ ኣንበሮ። ዳትስ ዋይ ድማ፣ ስለዚ ኪድ እምበኣር ሕጂ እንታይ ግበር? በዚ ሂበካ ዘለኹ ቃል፣ በዚ ኣብ ኣፍካ ኣንቢረዮ ዘለኹ ቃል፣ ናይ እግዚኣብሔር ቃል፣ ናይ እግዚኣብሔር ሓሳብ እንታይ ግበር? እንታይ ክትገብር? ህዝብታት፣ መንግስታት ክትምንቁስ፣ ከተፍርስ፣ ከተዕኑ፣ ከተጥፍእ፣ ከተንድቕ፣ ክትተክል ኣቑመካ ኣለኹ። ኣምላኽ ይመስገን። ንስኻ ኣይኮንካን። ንስኻ፣ የስ፣ እፈልጥ። ዓቕምኻ ሒደት ምዃኑ ይፈልጥ። ንእሽተይ ምዃንካ ይፈልጥ። ቆልዓ ምዃንካ ይፈልጥ። ነገር ግን እቲ ኣባኻ ኣስፊረዮ ዘለኹ ቃል ግና ናይ ምምንቋስን፣ ናይ ምትካልን፣ ናይ ምህናጽን፣ ናይ ምፍራስን፣ ናይ ምልጋስን፣ ናይ ምትንሳእን ሓይሊ ዘለዎ ቃል እዩ። እዚ ቃል እዚ ድማ ክጠቕመና ዘለዎ ኣሕዋተይ። እዚ ቃል እዚ ድማ መንፈስ ኣምላኽ ዝነፈሶ ቃል ይጠቅም እዩ ዝብለና ዘሎ ነዚ ቃል እዚ እዩ። ክጠቕመና ኣለዎ እምበኣረይ ኣሕዋተይ። ክቃናዕ ዘለዎ ነገር ክቃናዕ ኣለዎ። ምኽንያቱ እዚ ዘለኣለማዊ ዝኾነ ቃል ብጥበብ ሰብ፣ ብክእለት ሰብ፣ ብዘራርባ ሰብ፣ ብኣእምሮ ሰብ፣ ብምምርማር ሰብ ዝመጸ ዘይኮነስ፣ ካብቲ ሰማይን ምድርን እንታይ ዝገበረ፣ ዝፈጠረ እግዚኣብሔር ኣምላኽና እንታይ ዝኾነ ቃል እዩ? ካብኡ ዝወጸ ቃል እዩ። ካብኡ ዝወጸ ቃል እዩ። መጽሓፍ ቅዱስና ብርግጽ ሓደ ካብቲ መለለይኡ፣ ብዙሕ ግዜ ናይ ኣቦታትና ዝምህሩና ናይ መጽሓፍ ቅዱስ ሰባት ክገልጽዎ ከለዉ ቀኖናዊ ጽሑፍ እዩ ይብሉና። ሓቂ ቀኖናዊ ጽሑፍ እዩ። እቲ ቀኖናዊ ጽሑፍ ምናልባት ኣብቲ 66 እግዚኣብሔር ተዛረቦ ክዕቅንዎ ከለዉ፣ ምስቲ ካልእ ከረኣይዎ ከለዉ፣ እቲ ቀኖናውነት ኣይሓለወን ተባሂሉ ዝተኣልየ። እዚ ግን እቲ ቀኖና ንዕኡ ኣማሊኡ፣ ናይ ብሓቂ እዚ ናይ እግዚኣብሔር ቃል እዩ ኢሎም ስታንዳርድ ገይሮም ኣምፅኦሞ። ሓቂ ኮምፓይል ገብርዎ ከሎ እየ ዛረብ ዘለኹ፣ ብፍላይ እቲ ናይ ብሉይ፣ እዚ ናይ ሓድሽ ግን ኣብተን 66 ጥራይ ዘይኮነ፣ እቲ ቀኖናውነት፣ እቲ ቃል ባዕሉ ነቲ ናይ ህይወትና ስታንዳርድ ንኽሕሉ ዝገብር ቃል እዩ ድማ እዚ ህያው ቃል እዚ። ብጣዕሚ እዩ ዝገርመኒ። ምናልባት እቲ ቆኖና ንባዕሉ እቲ ቃል ናትና፣ I don't know፣ ድሓሪ ናብ ትግርኛ ዝመጸ ደኣ እምበር ናይ ግሪክ ቃል እዩ። ሓቀይ እቲ ቃነ ዝብል ኣብቲ መጀመርትኡ እቲ ትኽ ዝበለ ዘንጊ ወይ ድማ መመተሪ መዐቀኒ ዝገብርዎ ዝነበሩ ነገር እዩ። ካብኡ ዝመጸ፣ ተወራሪሱ ዝመጸ እዩ። ዳሕራይ ኣብ ኩሉ ናይ ሚዛን ነገር ክጥቀምሉ ጀሚሮም። ግን ንባዕሉ እቲ ትኽ ዝበለ ቃል፣ እቲ ትኽ ዝበለ ቃነ ወይ ድማ ቀኖና፣ እቲ ትኽ ዝበለ ናብተን 66 ናብ ህይወትና እንተ ደኣ ኣምጺናዮ ድማ ልክዕ ከምኡ እንታይ ይገብረና መሲልኩም? ኣበይ ኣለና? ኣበይ የለናን? በዚ ቃል እዚ ንህይወትና እንታይ ንገብር? ንዕቅና ወይ ድማ ቸክ ንገብራ ማለት እዩ። ሓቀይ? ኣብ ዓድና ኣብ ገለ ቦታ ኣሎ፣ እንፈልጦ ቦታ ኣብ ኣስመራ ማለት፣ ግን ፍሉይ ቦታ ኣለዉ። ሰባት እንታይ ይገብሩ መሲልኩም ኣብኡ? ኖርማል ክዳን ካምቻ ገለ ገለ እዮም ዝጸንሑኻ፣ ግን እንተ ደኣ ዝንዳእ ኣለካ ኣብ ገዛኻ፣ ክትነጥቆ ዘለካ ነገር እንተ ደኣ ኣሎ ኮይኑ፣ ናበይ ኢኻ ትኸይድ? ናብኡ ኢኻ ትኸይድ። ምናልባት እታ ቦታ ንፈልጣ ኣለና። ኬድካ ካብኡ ኢኻ ተምጽእ። ሰባት እንታይ ዝገብሩ መስልኩም? ዝነጥቁ። ኣብ ገዛ ገለ ገለ ዝንደቕ ተሊካ። ሕጂ ኣብኣ ኩሉ ግዜ እንተ ደኣ ርኢኹሞ፣ ወይ መሸማዕ ኣላ ወይ ፌስታል ኣላ። ኣብኣ እንታይ እያ? እታ ክዳኖም ኣሎ፣ ናይ መሳርሒ ክዳኖም ኣሎ፣ እታ ማንካ ዝብልዋ ኣላ፣ እታ ጣውላ፣ እንታይ እያ ትበሃል እታ ጣውላ? ፓስተር ይፈልጦ ዝኾነ ናይ መንደቕ ነገር። ካልእ ምስኦም፣ ምስኣ እንታይ ኣላቶ መሲልኩም? ሊቤሎ ድብልዋ ኣላ። ሓቂ? ሊቤሎ። እዛ ሊቤሎ እንታይ እያ ትገብር መሲልኩም? ሌቨል ከም ዘሎ እያ ትዕቅን። ኣብኣ ኮፍ ምስ ኣበልዋ፣ በቃ፣ ናብዝን ናብዝን ምባል የለን ማለት እዩ። እንተ ደኣ እሳ ዘይብልካ ግን፣ ከምዚ ኣነ ሓንሳ ሓንሳ ኣብ ገዛ ክለቕለቕ እፍትን እሞ፣ ዚግዛግ ዓይነት ዝኸውን፣ ከምኣ እያ ትኸውን። ሕጂ ኣብ ህይወትና ድማ እዚ ቃል እዚ እንተ ደኣ እንታይ ዝገብረና መሲልኩም? ኣበይ ከም ዘለና ብቓል እግዚኣብሔር መሰረት እቲ መንፈስ ኣምላኽ ዝነፈሶ ጽሑፍ ኣበየናይ ቦታ ኣለና፣ ኣበየናይ ወገን ኣለና፣ ናበይ ወጺና ኣለና፣ ናበይ ኣቲና ኣለና፣ ንዕኡ ንምእራም ወይ ድማ ንዕኡ ንምጥቃም እንታይ ኣለዎ? ሓይሊ ድማ ኣለዎ። ስለዚ እቲ ቆኖናዊ ጽሑፍ ጥራይ ዘይኮነሲ ኣብ ህይወትና ድማ እቲ ናይ እግዚኣብሔር ሓይሊ ወይ ድማ ናይ እግዚኣብሔር ስራሕ፣ እቲ ናይ እግዚኣብሔር ክብሪ ኣብ ህይወትና ክግለጽ እንተ ደኣ ኮይኑ፣ ክንህልዎ ዘለና መስመር፣ ክንህልዎ ዘለና ህይወት ግን ብጣዕሚ ኣገዳሲ ምዃኑ ቃል ኣምላኽ ድማ ይነግረና። ኣምላኽ ይመስገን። ናብቲ ካልኣይ ሓሳበይ ክኸይድ ከለኹ፣ እዚ ትኽክለኛ ዝኾነ እምበኣረይ፣ እዚ ሓቂ ዝኾነ ቃል፣ እዚ ናይ እግዚኣብሔር ዝኾነ ቃል እምበኣረይ እንታይ ይብለና? ናይ ቃል ኣምላኽና ጽሑፍ ንምቕናዕ ይጠቅም እዩ። ንምቕናዕ ይጠቅም እዩ። ስለዚ እቲ ዘቃንዕ ናይ እግዚኣብሔር ኣፍ፣ እቲ ዘቃንዕ መንፈስ ኣምላኽ ዝነፈሶ ቃል፣ እቲ ዘቃንዕ ናይ እግዚኣብሔር ሓሳብ ኣብ ምንታይ ኣሎ ንሱ? ኩሉ ግዜ ኣብ ቦትኡ ኣሎ ማለት እዩ። ኩሉ ግዜ ኣብ ቦትኡ ኣሎ። ቀደም ነይሩ፣ ሕጂ ኣሎ፣ ጽባሕ ድማ ክህሉ እዩ። ሳዕሪ እንታይ ይገብር ኢልዎ? ይቕምስል። ዕምበባ ድማ ይረግፍ። ቃል እግዚኣብሔር ግና ንዘለኣለም ይነብር። ስለዚ ንሱ ኩሉ ግዜ ኣብ ቦትኡ እዩ ዘሎ። ስለዚ መን ክመጽእ ኣለዎ ማለት እዩ? ሕጂ እቲ ዘቃንዕ መጺኡ ኣሎ። መን ክመጽእ ኣለዎ? እቲ ዝቃናዕ፣ እቲ ክቃናዕ ዘለዎ ነገር ድማ እንታይ ክኸውን ኣለዎ? ክመጽእ ኣለዎ። ዝቃናዕ ከ መን እዩ? ዝቃናዕ መን እዩ? ያ፣ ቀዳማይ ኣነ ምሽ? ዝቃናዕ ግን እንታይ ኮይኑ ዘሎ እዩ? ቀኒኑ ዘሎ እዩ ክቃናዕ፣ ዝቃናዕ፣ ሓቂ? ምቕናዕ ዘድልዮ ሲ እንታይ ኮይኑ ዘሎ? ቀኒኑ ዘሎ፣ ዘቢሉ ዘሎ፣ ወይ ድማ ዛዝዩ ዘሎ፣ ወይ ድማ ተጠውዩ ዘሎ፣ ንሱ እዩ እንታይ ክኸውን ዘለዎ? ክቃናዕ ዘለዎ። ክቃናዕ ዘለዎ ድማ ኣነን ንስኻትኩም ኢና። ከም ሓቂ እዚ ምቅናዕ ዝበሃል ነገር ክልተ ነገር ኣለዎ። ንኽትቃናዕ እቲ ሓደ ዋጋ የኽፍለካ እዩ። ሓቂ ክትቀናዕ ዋጋ ክትከፍሎ ዘለካ ዋጋ ኣለካ። ዋላ ክብረትካ ድዩ በሎ፣ ዋላ እቲ ናትካ ፕራውድ ድዩ፣ ዋላ እቲ ኣለኒ ትብሎ ድዩ፣ ኣነ ትብሎ ድዩ፣ እንታይ ቀሊል ኣይኮነን። That's why ገለ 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 ሰባት ዋላ ውፅእ እንተ ኢልኩምኒ፣ እንተ ሓወይ ሃብትሽ እታ ዝበልካያ ጥቕሲ ዓንቶይ ካበይ ኣምፂኻያ እንተ ኢልኒ፣ ከምዚኣ እሳ እኳ ጌጋ እያ እንተ ኢልኒ፣ ስቕ ኢለሲ ቀናዕ ድየ? ኣምላኽ ደግፈኒ። ወ ጽቡቕ ኣለኻ እኮ ሃብትሽ ሓወይ፣ ግን ንስኻስ ኣረዳድኣኻ እያ እምበር ኣተሓሳስባኻ ከምኡ ኮይና ተረዲኣትካ እምበር ሃብትሽ ሓወይ ድየ ክብል ዋላስ you right፣ ኣነ ከማ ኣይተረዳእኳን ሓወይ። ስለዚ ኣብዚኣ እቲ ምቅናዕ እንታይ የድሊ ይመስልኩም? ዋጋ የኸፍል እዩ። ግን እቲ ካልኣይ ናቱ ባህሪ ግን እንታይ ድማ በረኸት ድማ የካፍል እዩ። ተኻፋሊ በረኸት ድማ ይገብረካ እዩ። ሓደ ካብቲ ብለሲን ወይ ድማ ሓደ ካብቲ በረኸት ናይ ምቅናዕ ካልኣይ ግዜ እንታይ ኣይትገብሮን ኢኻ? ፈጺምካ እንታይ ኣይትገብሮን ኢኻ? ኣይትጋገየን ኢኻ። ኣብቲ መጀመርያ ኣብ ፍሬሽማን ምስ ኣተኹ ኣብቲ ዩኒቨርሲቲ ሓንቲ መጻንዕተይ ነይራ። ሕጂ እዚ ሚድ ሰመስተር ጌርና ፈተና ሂቦምና ካብ 30 እዩ። ካብ 30፣ ብርግጽ ሕጂ የላን። ካብ 30ስ 4 ኣምጺኣ። ሕጂ እንታይ ክስማዕ እዩ ገለ ኢለ ኣነ ብሓደ ኢና ነጽንዕ። ብጣዕሚ ክስታይ ኮይነ። ደሓር ኣሰይ ኣሰይ ኢላትኒ። ትበልኳስ ኣርባዕተ ጥራይ ኣውፂኡ ኩሉ ኤክሰይ ኢላትኒ። ሕጂ ዊርድ ምሽ ይገርመካ፣ ኩሉ ተጋግዩ ሰብሲ ከመይ ኢሉ ሕጎስ? ብኸመይ ደኣ እሞ ኣሰይ ኢልኪ ትበልኳስ፣ ትፈልጥ እዚ ኣብ ሚድ ሴሚስተር ከም ዘይጋገየ ኢላትኒ። ኣብ ፋይናል ኣይጋገየን እየ፣ እዚ ኩሉ እዚ ጌጋ እዚ ኢላ። ከውፅኦ እየ ኢላ። ሕጂ እንታይ እብለኩም ዘለኹ? ምቅናዕሲ ሓደ ስቴፕ ንላዕሊ ከም ትኸይድ ይገብረካ እየ ክብለኩም ደልየ ዘለኹ። ግን ሕራይ ክትብል ወይ ድማ ውሑድ ምስ ኣምጻእካ ግን ዝስምዓካ ስምዒት፣ እትኸፍሎ ዋጋ ግን ባዕልኻ ትፈልጦ። እሞ እዚ ክልተ ነገር ኣብ ግምት እንዳእተና ኢና ክንዛረብ። ኢሳያስ 40:3 እንተ ደኣ ኣውፂኦምለይ እዞም ኣሕዋተይ፣ እንታይ ኢሉ ብዛዕባ ናይ ዮሃንስ መጥምቕ፣ ብዛዕባ ናይ ዮሃንስ መጥምቕ ኣገልግሎት ወይ ድማ ትንቢታዊ ዝኾነ ኣገልግሎት ኢሳያስ ክዛረብ ከሎ ብጣዕሚ ዘገርም ቃል ከንብቦ ከለኹ ንዓይ ብጣዕሚ ሓድሽ ዝኾነኒ ቃል። ድምፂ ኣዋጅ ይኣውጁ፣ መገዲ እግዚኣብሔር ኣብ በረኻ ኣዳልዉ፣ ኣብ ኣጻምእ ከኣ ንኣምላኽና ጽርግያ ኣቕንዑ ምስ በለ ንቐጽል። ቀጽል ሲና ሓወይ። ስንጭሮ ዘበለ ልዕል ይበል፣ ኩሉ ኣኽራን በረኽትን ድማ ልጠቕ ይበል። ጤናን ይቕናዕ፣ ድንጉር ከኣ ሰጥ ዝበለ ስፍራ ይኹን። ንቐጽላ። ኣፍ እግዚኣብሔር ተዛሪቡ እዩ እሞ፣ ክብሪ እግዚኣብሔር ክግለጽ፣ ኩሉ ስጋ ኸኣ ሓቢሩ ክርእዮ እዩ። እዚ እቲ ንዮሃንስ፣ ብዛዕባ ዮሃንስ ክገብሮ ዘለዎ ዝተዘርቦ ቃል እዩ። እግዚኣብሔር እዩ ዝዛረብ ዘሎ። ናይ እግዚኣብሔር ኣፍ ተዛሪቡ ኣሎ። ክብሪ እግዚኣብሔር ክግለጽ እንተ ደኣ ኮይኑ እሞ ኩሉ ስጋ ድማ ክሪኦ፣ እዚ እዩ ናይ እግዚኣብሔር ሓሳብ፣ እዚ ናይ እግዚኣብሔር ድሌት፣ እዚ ናይ እግዚኣብሔር እንታይ ክኸውን ዘለዎ፣ ክፍጸም ዘለዎ ነገር። ምኽንያቱ እግዚኣብሔር ኣፍ እንታይ ይገብር ኣሎ? ይዛረብ ኣሎ። እንታይ ክኸውን? ክብሪ ኣምላኽ ክግለጽ። መን ክሪኦ? ኩሉ ሰብ ክሪኦ። ነገር ግን እቲ ናይ እግዚኣብሔር ሓሳብ ኣሎ፣ እቲ ናይ እግዚኣብሔር ኣፍ ኣብ ቦትኡ ኣሎ፣ እቲ ናይ እግዚኣብሔር ቃል ኣብ ቦትኡ ኣሎ። እንታይ ክኸውን? ክብሪ ንኽግለጽ። ቅድሚኡ ግን ሓንቲ ነገር መጽያ። ናይቶም ዝቃንዑ ግና ብጣዕሚ ኣገዳሲ እዩ። ብጣዕሚ ኣገዳሲ እዩ። ጤናን ደሎ እንታይ ይግበር? ትኽ ይበል። ድንጉር ዘበለ ሰጥ ይበል። ስንጭሮ ዘበለ ልዕል ይበል። በረኽትኸ ትሕት ይበል። ክቃናዕ ዘለዎ ነገር ይቃናዕ። ትኽ ክብል ዘለዎ ነገር ትኽ ይበል። ክስተኻኸል ዘለዎ ነገር ይስተኻኸል። ብድሕሪኡ ክብሪ እግዚኣብሔር እንታይ ክኸውን? ክግለጽ። ምኽንያቱ ኣፍ እግዚኣብሔር ተዛሪቡ እዩ። ኩሉ ሰብ ድማ ብዒንቱ ነዚ እንታይ ክገብር እዩ? ክሪኦ እዩ። ክሪኦ እዩ። ክብሪ እግዚኣብሔር ክርኢ ዘይደሊ ሰብ ኣለና? ክብሪ ኣምላኽ ክግለጽ ዘይደሊ ሰብ ኣለና? ላስት ታይም ከምኡ ዓይነት ትምህርቲ ተማሂርና ኔርና፣ ሓቀይ? ተኾይና ኢና ኣብዚ እዋን እዚ ከምቲ ናይ ቀደም ክንነብር ዘይንኽእል? እንታይ እዩ? ንሕና ዲና ተለዊጥና ዋላስ እቲ ዝልውጥ እዩ ተለዊጡ? ንሕና ዲና ተለዊጥና ዋላስ እቲ መንፈስ እዩ ደኺሙ? ሓቂ ንዝምር ኢና መዝሙር፣ ሓቂ? ኣይደኸመን ኣሎ ጎይታ ኢየሱስ፣ ኣይደኸመን ኣሎ። ደኺሙ ድዩ? ኣይደኸመን። ክብሪ እግዚኣብሔር ክግለጽ፣ ክብሪ ኣምላኽና ክረአ፣ ኣብ ህይወትካ ክረአ ክትሪኦ፣ ኣብ ህይወትኪ ክረአ ክትርእዮ፣ ኣብ ቤትካ ክረአ ክትርእዮ፣ ኣብ ኣገልግሎትካ ክትሪኦ፣ ኣብዛ ዘለናያ ቤት ክንሪኦ፣ ኣብ ስራሕና ክንሪኦ፣ ኣብ ምእታውና ክንሪኦ፣ ኣብ ምውጻእና ክንሪኦ፣ ኣብ ኣገልግሎትና ኩሉ ክንሪኦ፣ ናይ እግዚኣብሔር ክብሪ ክግለጽ። ናይ እግዚኣብሔር ኣፍ ነዚ እዩ ዝዛረብ ዘሎ እምበኣር። እዚ ንዮሃንስ ዝተዘረቦ ነገር እዩ። ብዛዕባ ዮሃንስ ዝተባህሎ ነገር እዩ። ዮሃንስ ምስ መጸ ድማ ከምኣ ኢሉ፣ ሓቀይ? እቲ ንዓለም ዘድሕን ገንሸል ኣምላኽ፣ ወዲ ኣምላኽ ይመጽእ ኣሎ። ንሱ ይመጽእ ኣሎ። ስለዚ ንሱ እንታይ ክገብር እዩ? እቲ ካብ ክብሪ ርኢና ዘይንፈልጥ ክብሪ፣ ንሱ ክብሪ ኣምላኽ እንታይ ክገብር እዩ? ኣባና ክገልጾ እዩ። ካብ ክብሪ ናብ ክብሪ ድማ እንታይ ክገብረና እዩ? ከሳግረና እዩ። ነገር ግን መገዲ ኣምላኽ ኣቕንዑ፣ ቄናን ዘበለ ይቕናዕ፣ ኣቱም ውሉዳት ማን እንዳበለ ክዛረቦም ከሎ ንርኢ። ኣቱም ውሉዳት ማን። እሱ እዩ ሚሽን ነይሩ ናይ ጆን። ምናልባት ልክዕ የሱስ ክርስቶስ ምስ መጸ ከም ሰብ እስማዓኒ፣ ከም ሰብ እስማዓኒ። ምኽንያቱ ኣብቲ እስር ቤት ኣትዩ ሽዕኡ እታ ሚሽን ወዲኡ። ብላዕሊ እንታይ ኮይና እያ እታ ሚሽኑ? ወዲእዋ እዩ። እታ ክትግበር ዘለዋ ነገር ኣብዛ ምድሪ እቲኣ ተጠቂምላ ሓሊፉ። ግን ክወጽእ ሓንሳእ ምስ የሱስ ከገልግል ድዩ ሓሲቡ ነይሩ? ኣይፈለጥኩን። ኣይፈለጥኩን። ኣብ ቃል ኣምላኽ ኣይተጻሕፈን። እቲ ንጽበዮሲ ንስኻ ዲኻስ ዋላ ካልእ እዩ ኢሉ መልእኽቲ ክልእኽ ከሎ ኣብ ቤት ማእሰርቲ ኮይኑ ንሪኦ። ኣብ መወዳእታ ድማ ህይወቱ ክሓልፍ ከሎ ድማ እንታይ ክገብር እዩ? እንታይ ኮይኑ እዩ ህይወቱ ሓሊፉ? ብጣዕሚ ዘገርም። ተቃንዕ ክሳዕ ዝመውት እንታይ ኮይኑ? ክብሪ ኣምላኽ መታን ክግለጽ እንታይ ይገብር ነይሩ? የቃንዕ። ቄናን መገዲ ኬድካ ኣለኻ። ሄሮዳድያ ክትምርዓዋ ኣይግብኣካን እዩ። ተዓረ፣ ተኣረም፣ ኮሬክሽን። እሱ እዩ ዋጋ ከፊልዎ መወዳእቱ። ብርግጽ ዋጋ ከፊልዎ ክንብል ቁሩብ ክስታይ ንኾንና፣ ግን እቲ ሚሽኑ ወዲኡ፣ ወዲኡ፣ ሚሽን ኣኮምፕሊሽድ። ኣብ በረኻ፣ ኣብ ኣጻምእ፣ ኣብ ምድረ በዳ ናይ እግዚኣብሔር ክብሪ፣ ናይ እግዚኣብሔር ሓይሊ እንዳደለየ እሞ ነቲ ህዝቢ ድማ ናብ ኣምላኽ እንዳመለሰ ክብሪ እግዚኣብሔር ክግለጽ መገዲ ጸሪጉ፣ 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 ቄናን ዘበለ ይቕናዕ ኢሉ እታ መልእኽቱ ወዲኡ ኸይዱ። የሱስ ክርስቶስ ድማ ኣብዛ ምድሪ እዚኣ እቲ ኣገልግሎቱ ክቕጽሎ ከሎ ንርኢ። እቶም ካብ ክብሪ ናብ ክብሪ ዝተዛረቡ፣ ዝሓለፉ፣ ዝተሳገሩ እሞ ኣፍ ኣምላኽ ተዛረበሎም። እግዚኣብሔር ካብ ክብሪ ኣምላኽ ክግለጽ እናበሉ ክብሪ ኣምላኽ ዝረኣዩ፣ ብዒንቶም ዝረኣዩ ግና እቶም ቄናን ነገሮም ገዲፎም ናብቲ ምቕናዕ ዝመጹ ሰባት እዮም። ኣብ መጽሓፍ ቅዱስና ብዙሓት ሰባት ኣብነት ከነምጽእ ንኽእል ኢና። ካብ ቄናን መገዶም ክምለሱ ዝግብኦም እሞ ዘይተመለሱ፣ ካብ ቄናን መገድኻ ተመለስ ተባሂሎም ድማ ዘይተመልሱ እሞ ተመሊሶም ድማ ክብሪ ኣምላኽ ዝረኣዩ ብዙሓት ሰባት ከነምጽእ ንኽእል ኢና። ኣብነት ቃየል፣ ሓጢኣት እንታይ ትገብረካ እያ ደላ? በቃ በትን በትን ትደልየካ ትቃጸወካ እያ ደላ። ንስኻ ግን እንታይ ክትገብራ ግባኣካ እዩ? ክትስዕራ ግባኣካ እዩ ተባሂሉ። ኣይተመልሰን። ብኣ ገይሩ ድማ ከይዱ። ንሓዉ ድማ ቀቲሉ። እዚ ክንብሎ ዝጸናሕና ኣብነት እዩ። እዚ ንጉስ እዚ ሄሮዳድያ ክቐንዕ ደለዎ ምቕናዕ እንዳተገበኦ ከሎ፣ መታን ንሱ ከይቀንዕ፣ መታን ንሱ ናብቲ ትኽክል ከይምለስ እንታይ ገይሩ? ርእሲ ዮሃንስ ኣሰይፉ። እግዚኣብሔር ርዳእና፣ ኣምላኽ ርዳእና፣ ጎይታ ርዳእና። ቅንዑ ተባሂልና ኣብ ክንዲ ንሕና ምቕናዕ ናይ ሰባት ገለ ከይንቆርጽ እፈርሕ ኣነ። ንህይወተይ ይፈርሓላ። ርእሲ ሰብ እኳ ክንቆርጽ ካልእ ዘይብልና፣ ግን ኣእምሮ ናይ ሰባት ከይነባላሹ፣ ኣእምሮ ናይ ሰባት ከይንቆርጽ ግን ክንጥንቀቕ ኣሕዋተይ ይግብኣና እዩ። እቶም ኣዝዮም ደሐጉስኒ መገዶም ስሒቶም ነይሮም፣ ናብ መገድኹም ተመለሱ ተባሂሎም ዝተመለሱ ኣዚና ንፈትዎም ሰባት ኣለዉ። መን እዮም እዚኦም? ሰብ ኤማሁስ። ሰብ ኤማሁስ። ምናልባት ከም ሰባት ክንፈርዶም ንኽእል ኢና። ማለት ቧእ፣ ማለት እዚ ኩሉ ቃል ተነጊርዎም ሲ፣ እቶም ናይ እግዚኣብሔር ንየሱስ ክርስቶስ ዘይኣመንዎ ሰባት ከማን የሱስ ክርስቶስ ከይትንስእ ኢሎም ኣብቲ መቓብር እንዳሓለዉስ፣ እንታይ ወሪድዎም? እዚ ኩሉ ብዛዕባ ትንሳኤ ገዲፎም ከይዶም ክንብል ንኽእል ኢና። ቃል ምስ ተነግሮም ግን፣ እቲ ቃል ምስ ተነግሮም ግን ናብቲ ትንሳኤ ተመሊሶም። ሽም ኣምላኽና ይባረኽ። ናብቲ ትንሳኤ ተመሊሶም። ተመለሱ ናብቲ ትንሳኤ። እቲ ትንሳኤ ኣብ የሩሳሌም ዘሎ ሒዝኩሞ ዘለኹም መገዲ ቅኑዕ መገዲ ኣይኮነን። ሪትለስ ተባሂሎም ተመሊሶም። ናበይ? ናብ ቦታ ትንሳኤ። ሽም ኣምላኽና ይባረኽ። ክብሪ ኣምላኽ ምርኣይ፣ ክብሪ ኣምላኽ ምርኣይ ዝዓግት ወይ ድማ ናይ እግዚኣብሔር ሓይሊ፣ ናይ እግዚኣብሔር ስልጣን ሓደ ካብቲ ዝዓግት ነገር እምበኣር እንታይ እዩ? ናይዞም ኣብነት ንነግሮም ዘለና ናብ ትንሳኤ ዘይምምላስ፣ ናብ ትንሳኤ ዘይምምላስ፣ ክንትንስኦ ዘለና ነገር፣ ደቂስናዮ ዘለና፣ ደኺምናዮ ዘለና ነገር፣ ካብኡ ዘይምምላስና፣ ካብኡ ዘይምምጻና ብጣዕሚ ክብሪ ኣምላኽ ካብቲ ዘርእየና ነገር እዩ። ብርግጽ እዚ ግዜ እዚ ቀሊል ኣይኮነን። ኮሮና እትይዎ ደሎ ክንደይ ቄናን ኣሎ፣ ክንደይ ቄናን ህይወት፣ ክንደይ ቄናን ላይፍ ስታይል፣ ክንደይ ቄናን ቅዲ ናይ ህይወት ኣምላኽናን ንሕናን ንፈልጦ። ቅድሚ ኮሮና ዝነበረካ ህይወት ሕጂ ከመይ ኣሎ እንተረኣይልና እንተንምዘን፣ ቅድሚ ኮሮና ዝነበረካ ናይ ቃል ኣምላኽ ምንባብ፣ ቅድሚ ኮሮና ዝነበረካ ናይ ጸሎት ህይወት፣ ቅድሚ ኮሮና ዝነበረካ ስርዓተ ኣምልኾ፣ ደሓን ዳሕራይ ጎይታ ባርኮ ነዞም ሜድያ ኣሕዋትና ጎይታ ብርኽ ኣብሎም ከምፁልና እንዲዮም ናይ ምሸት ንሪኣ ኢልካ በቃ ሰባት ተምልኹ ኣለዉ፣ ንስኻ ደቂስካ ኣለኻ። ከምኡ ድዩ? ከምኡ ከይኮና ንፈርሕ። ለሚድናዮ ደለና ኣብ ኮሮና፣ ለሚድናዮ ደለና ህይወት ክብሪ ኣምላኽ ከይንርኢ ገይርና ዘሎ ነገር ምስ መንፈስ ቅዱስ ልብና ክንዛረብ ግባኣና እዩ። ሓንቲ ሓፍትላ እንታይ ኢላትኒሲ ብዛዕባ እዚ ምስ ክንዛረብ ከለናስ፣ ኖ ኣነስ ዋላ ናይ ስርሐይ ክሰርሕ ከለኹ ኣብ ገዛይ ከማን ልክዕ ኣብ ስራሕ ከም ዘለኹ ክዳነይ ቀያይረ ኩሉ ሬዲ ኮይነ ኮፍ እብል። ዋሬ ዲስፕሊን ኢለ ገሪምኒ። ናይ ገሊኡ ሰብ ኣምልኾ ኣልምዳድ በሎ። ዝሓለፈ ግዜ ዳና ሓውና ትንክፍ ኣቢልዋ ነይሩ ብዛዕባ ምልማድ። ለሚድካዮ ዘለኻ ነገር፣ ለሚድካዮ ዘለኻ ነገር ቀልጢፍካ ክትኣልዮ ቀሊል ኣይኮነን። ምስ ተለማመድካ፣ ምናልባት ሓንቲ ሓደ ኣብነት ክንርኢ ኢና ካብ መጽሓፍ ቅዱስና። ግን ልምዲ ለሚድናዮ ዘለና ነገር ኖ፣ ኣፍ እግዚኣብሔር መንፈስ ኣምላኽ ዝነፈሶ ጽሑፍ ንዓይ ንምእራመይ እሞ ቀኒነዮ ዘለኹ ክቐንዕ ኢልና እንተዘይ ወሲንና፣ ናይቲ ዝቐንዕ ጥራይ ተራ ተሓጺሩ እዩ ዝተርፍ ኣሕዋተይ። እዚ 14 days challenge ኢልናስ ኣብ ገዛና ጀሚርና። ቻለንጅ ናይ 14 መዓልቲ እንታይ መሲልኩም? ሽኮር ደይብላ ሻሂ፣ ሽኮር ደይብላ ቡን ምስታይ። ቻለንጅ ጌርና ጀሚርና። ደሓር ኣብታ መጀመርታ መዓልቲ ጸባ ኣትያታ ግብ ተበልክዋ፣ ባእ፣ ኣታ እዚኣ ደኣ ትከኣል እያ ኢለ። እዚኣ ደኣ እሞ ደሓን እያ፣ ኣምላኽ ይመስገን። እንዳ ምኽንያቱ ሽኮር ሻሂ፣ እዚ ሻሂ ብጣዕሚ እየ ዝሰቲ፣ ቡን ከኣ እሰቲ እየ ብጣዕሚ። ሽኮር ከኣ ፈቱ ማለት ምስኡ። ሕጂ እዛ ቻለንጅ ክእላ እየ ኢለ። ሽዑ እታ ጸባ ከም ገለ ተሪፋ ኣብታ ካልኣይ መዓልቲ እታ ሻሂ ጥራይ ክሰትያስ በርቲዓትኒ፣ ኣይከኣልኩዋን። ተጸሚመ ግን ወዲአያ። ኣብ ሳልሳይ መዓልቲ ዘይተርፈኒኸ ክብል ጀሚረ። ዘይተርፈኒ ዋላ ሻሂ ዋይ ክብል ጀሚረ። ደሓር ከምቲ ኣብ መጽሓፍ ቅዱስና ዝብሎ እዚ ወይኒሲ ኢልካ ሓቂ ኣብ ብርለ እንታይ ብምዃኑ ብምውዕውዑ ኣይትብሃጎ፣ ኣይትብሃጎ እዩ ዝብል ቃል ኣምላኽ። ያ ንዓይ ግን ከምኡ ጌራትኒ እዚኣ ሻሂ ምስ ረኣኹ ኣዋዕቢያስ ክልሃብ እስከ ኢለ መሪራትኒ። ኣይከኣልኩዋን። እዚኣ እንድያ ካልእ ለሚዳ። ቁሩብ ዶ መዓር ትገብርላ ክብል ጀሚረ ሽዑ። ቁሩብ ከየብዛሕኺ፣ ቁሩብ ደሓን ቁሩብ። ምክንያቱ ይከኣለታን። ልምዲ ኣብ መንፈሳውነት ኣብ መጽሓፍ ቅዱስና ከይተረድኦም ሓደ ካብቲ ንሰሎሞን ዝተባህሎ ነገር ከንብባ ካብዚ ኣምላኽ ከኣ ኣብለና ንሰሎሞን ካብቲ ክልተ ሳዕ ዝተረኣዮ ልቡ ስለ ዝዘንበለ ተቖጥዖ። ተቖጥዖ። ኣምላኽ ንሰሎሞን ተራእይዎ። ናይ እግዚኣብሔር ክብሪ ሰሎሞን ርእዩ እዩ። ሓቂ? ሓቂ ርእዩ ናይ እግዚኣብሔር ክብሪ ርእዩ። ኣብ ቅድሚ ኣምላኽ ጽሊ ዝነበረ ሰብ፣ ኣነ ንዓይ ጥበብን ምስትውዓልን ሃበኒ ጎይታይ እናበለ መልሲ ናይ ጸሎቱ ዝረኸበ፣ እታ ቤት ኣምላኽ ምስ ተስርሓ ዝፈሰሰ ክብሪ ኣብቲ ሽዑ ንሪኦ ኢና። እዚ ዝነበረ ሰሎሙን ግና ይብለና፣ ልቡ እንታይ ስለ ዝኾነ? ስለ ዝዘንበለ ይብለና። ስለ ዝዘንበለ፣ ክብሪ ዝርኢ ዝነበረ ሰብ ልቡ ምስ ዘንበለ እግዚኣብሔር እንታይ ኮይኑ? ተቖጥዖ ይብለና። እንታይ ኮይኑ እዩ ዘንቢሉ እንተ ኢልና፣ ኣብ መንጎ እንታይ ኣምጺኡ መሲልኩም? ጓና ነገር ኣምጺኡ። ዘይነበረ ነገር ኣምጺኡ። ጋሻ ነገር ኣምጺኡ። ደሓን እንተ ደኣ እሞ እዚኣ ደኣ እሞ ፍትውተይ ጽብቕተይ ደኣ ደስ ዝብላት መልኣኻ ክገብረላ እናበለ እቲ እንዳገበረ እናገበረ ደሓር ንሱ ናብኡ እንታይ ክገብር ጀሚሩ? ዘይነበሮ ጋሻ ነገር እንዳምጽኦ ልምምዱ ክብሪ እግዚኣብሔር እንዳረሓቐ፣ መንፈስ ኣምላኽ እንዳረሓቐ ካብኡ ክኸይድ ከሎ ንርኢ። እግዚኣብሔር ስለ ዝዛዘወ፣ ስለ ዝዘንበለ፣ ኣምላኽ ድማ ተቖጥዖ ይብለና። ከይተረድኦ፣ ከይተፈለጦ። ናይ ኤፍሬም ጸገም እሱ እዩ፣ ሓቂ? ናይ ኤፍሬም ኮ ጸገሙ እሱ እዩ። ኣብ ሆሴዕ ክነግረና ከሎ እንታይ ይኸውን ኢልዎ? ሓይሉ እንታይ በልዖ ኢልና? ኣጋይሽ በልዖ፣ ንሱ ግና ኣይፈለጠን፣ ኣይፈልጦን። ጨጉሩ እንታይ ተነዚሕዎ? ሽበት ተነዚሕዎ፣ ንሱ ግና ኣይፈለጠን፣ ኣይፈለጠን፣ ኣይፈለጠን። ሽበት ተነዚሕዎስ ንሱ ግን ኣይረኣየን። ምኽንያቱ ከም ብመስትያት ናብ ክብሪ ናብ ክብሪ ክኸይድ ዝግብኦ መስትያት ድዩ ዘይረኣየ፣ ዋላስ ኣብ መስትያት እንዳረኣየ ከሎ ጽቡቕ ኣለኹ ድዩ ዝብል ነይሩ? ኣጋይሽ፣ ጋሻ ነገር ዝበልዖ ነገር፣ ካብቲ ቃል ዝኣተናዮ ጎይታ ክንቅበል ከለና ዝነበረና ህይወት፣ ብድሕሪኡ ምስ ጎይታ ኣብ ንጓዓዘሉ ዝነበረና በብቑሩብ ኣጥፊእናዮ ዘለና ልማዳት ጋሻ ነገር ኣዘዚና ደሎ፣ ናብኡ እንተ ደኣ ተዓሪና ኢና ናብቲ ክብርቲ ክንመጽእ ንኽእል። እቲ ለሚድናዮ ዘለና ቅዲ ህይወት፣ ለሚድናዮ ዘለና ኣዘራርባና፣ ለሚድናዮ ዘለና ናይ ቃል ኣምላኽ ህይወትና፣ ለሚድናዮ ዘለና ናይ ጸሎት ህይወትና፣ ለሚድናዮ ዘለና። ብርግጽ ሓደ ጽቡቕ ነገር ኣሎ። እቲ ኣብ ገዛና ኮይንና ጸሎት ክንጽሊ ብምኽኣልና፣ በዚ ኣሕዋትና ዝሰዱልና ቴሌፎን ብጣዕሚ ጽቡቕ ነገር እዩ። ግን እቲ ክንጽሊ ከለናስ ብኸመይ ኢና ንጽሊ? ንዝውር ተለና ጽቡቕ ማለት ኣይፍረደናን እዩ። ኣብ ስራሕ ተለና ኣይፍረደናን እዩ። ኣብ ገዛና እሞ ምቹእ ቦታ እንተ ደኣ ሃልዩና ግን ንሰምዖ ጥራይ ኢና፣ ኣቑሑት እናሓጸብና ወይ ካልእ እንዳገበርና ወይ ክስታይ እንዳረኣና፣ ዋላስ እግዚኣብሔር ብመንፈሱ ኣባና ጸሎትና ክሰምዕ ተዳልዩ ኣሎ እሞ፣ ኣነ ድማ ልበይ ኣዳልየ እየ ዝጽሊ። ወይ እቲ ካልእ ኩሉ ንገብሮ መንፈሳዊ ኣገልግሎታት ቄናን ዘበለ ይቕናእ። ክብሪ እግዚኣብሔር ክግለጽ እዩ። ኩለን የዒንቲ ድማ እንታይ ክገብሮ እየን? ክርእዮ እየን ዝብለና። ኣምላኽ ይመስገን። እሞ ናብታ ናይ መወዳእታ ጥቕሰይ ቅድሚ ምኻደይ ሓንቲ ኤርምያስ ዝበላ ቃል፣ እግዚኣብሔር እዩ ንዓ ኤርምያስ ኢልዎ። ኤርምያስ ንዓ ንህዝበይ ዝኸውን ቃል ኣለኒ ኢልዎ። ንህዝበይ ዝኸውን እንታይ ኣለኒ? ቃል ኣምላኽ ንህዝበይ ንገሮም ኢልዎ ኣብ ኤርምያስ 8:4። እንታይ ኢልዎ? ሕተቶም ኢልዎ። ሕቶ ሕተቶም ኢልዎ። እዛ ሕቶ እዚኣ ነፍሲ ወከፍና ክንሓታ ዝግብኣና ነገር እዩ። ኣምላኽ ይመስገን። ኣብ ምትንሳእ እንተ ኣለና፣ ኣብ ክብሪ እንተ ኣለና፣ እግዚኣብሔር ይመስገን፣ ካብ ክብሪ ናብ ክብሪ ኢና ክንሓስብ ዘለና። ዝወደቐስ ኣይትንስእን ዶ? መገዲ ዝተጋገየኸ ኣይምለስን ዶ? ኣቱም ሰባት እዩ ዝብሎም ዘሎ እግዚኣብሔር። ዋ፣ እቲ ዝወደቐሲ ወዲቑ እዩ ስቕ ኢሉ ዝነብር። ምትንሳእ ዝበሃል ነገር ተሪፉ ድዩ? ኦኬ፣ ምውዳቕስ ሕራይ፣ ሸተት ምባልስ ሕራይ፣ ምዝዛውስ ሕራይ፣ ምቕናንስ ሕራይ። ዋ፣ ትኽ ምባል የለን ድዩ? ዝተጋገየ መገድስ ኣይምለስን እንዶ? በቃ ብኡ ጌርካ ኣብ ኤማሁስ ምኻድ ጥራይ ድዩ? ናብ ትንሳኤ ምምላስ የለን ድዩ? እዩ ዝብል ዘሎ እሞ፣ ኣምላኽ ይመስገን ኣሕዋተይ፣ እግዚኣብሔር ናብዚ ትንሳኤ እዚ ክመልሰና፣ ትንሳኤ ናይ ህይወትና፣ ሞይቱ ዘሎ ነገርና ኩሉ ንፈትሾ። ሞይትናዮ ዘለና ነገር፣ ደኺምናዮ ዘለና ነገር፣ ቀኒናዮ ዘለና ነገር ኩሉ እሞ ንፈትሾ። ናብዚ ምቕናሕ፣ ናብ ምትንሳእ ክንመጽእ ቃል ኣምላኽ ይዛረበና ኣሎ። ኣፍ ኣምላኽ ተዛሪቡ እዩ ይብለና። ክብሪ እግዚኣብሔር ድማ ክግለጽ እዩ። ስለዚ ቄናን ይቕናሕ። እቲ መንፈስ ኣምላኽ ዝነፈሶ ጽሑፍ ንትምህርቲ፣ ንተግሳጽ፣ ንምቕናዕ፣ ንምእዳብ ዝኸውን ጽድቂ እንታይ ይገብር እዩ ኢልዎ? ይጠቅም እዩ። ምኽንያቱ ናይ እግዚኣብሔር እንታይ ኮይንዎ ኣሎ? እግዚኣብሔር ዘተንፈሶ፣ እግዚኣብሔር ኡፍ ዝበለሉ ስለ ዝኾነ። ናይ መወዳእታ ተንሲእና ነታ መጀመርታ ዘንበብናያ ቃል ከነንብባ ኢና። ካልኣይ ቆሮንቶስ 3:18 ብኣ ድማ ክንውድእ ኢና። ኣምላኽ ይመስገን። ንፓስተረይ ዕድል ክህቦ እየ ቅድሚት ክወጽእ። ቅድም ግን ንዓ ነንብባ። ኣምላኽ ይመስገን። ኩላትና ነንብባ፣ ዋላ ብቴሌፎን ዘለና ነንብባ። ንሕና ግና ብቕሉዕ ገጽ ነቲ ክብሪ ጐይታ ከም ብመስትያት ጌርና እናጠመትናዮ፣ ከም ካብ መንፈስ ጐይታ ካብ ክብሪ ናብ ክብሪ ናብ ምስሊ ኣርኣያኡ ንልወጥ። ንጸሊ። ቅዱስ ኣቦና ነመስግነካ ኣለና። ኣምላኽና ንስኻ በዚ ረፍቲ እዚ ስለ ተዛረብካና ኣዚና ንባርኸካ ኣለና። ጎይታ፣ ሕጂ ድማ ክጠቕመና፣ እዚ ቃል እዚ ክጠቕመና ኣብ ህይወትና፣ ክጠቕመና ኣብ ኣገልግሎትና፣ ክጠቕመና ኣብ ርክብ ምስ ኣሕዋትና፣ ርክብ ምስ ኣገልገልትና፣ ኣብ ርክብ እግዚኣብሔር ጎይታ ሰራዊቶም ምስ መሳርሕትና፣ ኣብ ርክብ ምስ ኣንስትና፣ ምስ ደቅና፣ ምስ ጎረባብትና፣ ኣብ ኩሉ እዚ ቃል እዚ ክጠቕመና እሞ እግዚኣብሔር ጎይታ ሰራዊት ኣቦ፣ ካብ ክብሪ ናብ ክብሪ ድማ ናብ ምስሊ ኣርኣያኻ እናተለወጥና ክንልወጥ፣ ንስኻ ብመንፈስ ቅዱስና እዚ ቃል እዚ ኣብ ውሽጥና ክትሓትሞ፣ ክትተግሃሉን ኣምላኽና ነዚ ቃል እዚ ከተተግብሮን ድማ ንጽሊ ኣለና። ኣምላኽና፣ ሕጂ ድማ እግዚኣብሔር ጎይታ ሰራዊት ኣቦ፣ ንዝዋጻእ ዕሽርና፣ ሞባእና፣ ናይ ፍታው ህያብና፣ ደስ ኢልና፣ ባህ ኢልና ንዓኻ ክንህበካ፣ ንስኻ ንልብና ክትትንክፍ፣ ንልብና ክትዛረብ ንጽሊ ኣለና። ኣምላኽና ነዚ ገንዘብ እዚ ንዘመሓድሩ ኣሕዋትና ኣሓትና ድማ እግዚኣብሔር ጎይታ ሰራዊት ኣቦ፣ ንስኻ ፍሉይ ዝኾነ መለኮታዊ ዝኾነ እግዚኣብሔር ጎይታ ሰራዊት ኣቦ ጥበብካን ምስትውዓልካን ክትህቦም እሞ፣ ኣምላኽና ናብቲ ንስኻ እትደልዮ ንወንጌልካ ድማ እግዚኣብሔር ጎይታ ሰራዊት ኣቦ ፍረ ዘለዎ ክኾነልናስ ንስኻ ንልምን ኣለና። ኣምላኽና ስራሕ ዘይብሎም ድማ ንስኻ ብስራሕ ክትባርኾም፣ ኣምላኽና ነቶም ዘለና ድማ መመሊስና ኣምላኽና ጎይታ ንዓኻ እሙናት ክንኮነልካ ንስኻ ድግፈና ንጽሊ ኣለና። እዚ ኩሉ ከም ትገብሮ ንኣምነካ ኢና እሞ ብወድኻ ብኢየሱስ ክርስቶስ ስም ኣሜን።